መስትያት ቤትና ኢትዮጵያ ንፈጻሚ ገበን ንሰበስልጣን ጀርመን ኣሕሊፋ ሂባ ወዲ 41 ዓመት ኣስመሮም ንጓል 32 ዓመት በዓልቲ ቤቱ ብጭካነ ቀቲሉ ከይኣኽሎ ኣካላታ ቆራሪጹ ናብ ኢትዮጵያ ከም ዝሃደመ ፖሊስ ጀርመን ይኸስስ። ኣብ ከተማ ቦን ዝርከቡ ብምኽንያት ቅትለት ምርመራ ዘካይዱ ኣካላት ናብ ኢትዮጵያ ተጓዒዞም ነስመሮም ናብ ጀርመን ድሕሪ ምምላሶም ኣስመሮም ብጥርጣራ ቀትለት በዓልቲ ቤቱ ናብ ቤት ፍርዲ ክቐርብ ስለ ዘለዎ ኣብ ቤት ማእሰርቲ ክጸንሕ ገይሮም ኣለዉ። ብዕለት 17 ሕዳር 2025 ኣብ መስመር ጽርግያ ቁጽሪ 45 ካብ ከባቢ ኦልፐ ጀርመን ሓንቲ በዓልቲ መኪና ናብ ፖሊስ ደው ኢላ። ፖሊስ ናብቲ ዝተደወለሎም ቦታ ምስ በጽሑ ክልተ ኣእዳው ረኺቦም። ኣሰራ ጻብዕቲ ናይቲ ተቖሪጹ ዝተረኽበ ኣእዳው ምስ ተለዓለ ኸኣ ነቶም ነዚ ጉዳይ ዝምርምሩ ዝነበሩ ኣባላት ፖሊስ ከተማ ሃገን ቁልጡፍ መልሲ ንኽረኽቡ ሓጊዝዎም። እቲ ዝተረኽበ ኣእዳው ናይታ ዳሃያ ጠፊኡ ዝነበረ ኤርትራዊት ወጋሕታ ምዃኑ ተረጋጊጹ። ንሳ ኣብ ከተማ ቦን ምስ ወዲ 3 ኣዋርሕ ወዳ ኣብ ማዓስከር ስደተኛታት እያ ትነብር ነይራ። እቲ ህፃን ቅድሚ ዝፍጻሜ ሓደ መዓልቲ ቀዲሙ ኣብ ዞባ ሄሰን ኣብ ሓደ ክሮፈልባኽ ዝተባህለ ኣብ ከተማ ቫልሶልምስ ዝርከብ ገዳም ምስ ሙሉእ ጥዕንኡ ተረኺቡ። እቲ እናበኸየ ኣብ ናይ ህፃናት ዓረብያ ምስ ክልተ ወረቓቕቲ ብሓደ ካህነት ቤተ ክርስቲያን ዝተረኽበ ህፃን ንመንነቱ ዝገልጽ ስምን ዝተወልደሉ ዕለትን ከም ዝጸንሖ ይሕበር። ፖሊስ ከተማ ቦን ብዛዕባ እዚ ጉዳይ ምስ ፈለጠ ንወላዲ እቲ ህፃን ከም ቀዳማይ ጥርጡር ኣቐመጦ። ንሱ ግን ድሮ ናብ ኢትዮጵያ ሃዲሙ ነይሩ። ኣብ ከባቢ መወዳእታ ወርሒ ሕዳር ከኣ ፖሊስ ኢትዮጵያ ነቲ ብቕትለት ዝተጠርጠረ ውልቀ ሰብ ኣብ ትሕቲ ቀይዲ ኣእትዮሞ። ዓቃቢ ሕጊ ብሓገዝ ሚኒስትሪ ወፃኢ ጉዳያት ጀርመን ጥርጡር ናብ ጀርመን ክምለስ ንሰበስልጣን ኢትዮጵያ ሓቲቱ። ዝሓለፈ ረቡዕ ዓቃቢ ሕግን ነቲ ጉዳይ ዝሓዝዎ ካልኦት መርመርቲ ኣካላትን ናብ ኢትዮጵያ ተጓዒዞም። ነስመሮም ናብ ጀርመን ብምምጻእ ከኣ ንዝምልከቶ ኣካል ኣረኪቦሞ። ጠበቓ ኣስመሮም ክሱስ ኣብዚ እዋን ብዛዕባ እቲ ተጠርጢርዎ ዘሎ ጉዳይ ዝኾነ ነገር ክብል ኣይደለየን ክብል ገሊጹ። ኣስመሮም መስርሕ ፍርዱ ኣብ ቤት ማእሰርቲ ኮይኑ ክከታተል ከም ዝኾነ ዝተገልጸ ኮይኑ ነቲ ገበን ከም ዝወዓሎ መርትዖን ተተረኺብዎ ብገበን ቅትለት መቕጻዕቱ ክቕበል እዩ። ብኣጋጣሚ ዝተረኽበ ክፋል ኣካላት እቲ ገበን ቀልጢፉ ንኽጻረን ጥርጡር ናብ ሕጊ ክቐርብን ሓጊዙ። እቲ ካብ ንቡር ወፃኢ ከቢድ ጭካነ ዝተሓወሶ ናይ ቅትለት ኣገባብ ንመላእ ጀርመን ኣፍ ዝኽደነ እዩ ነይሩ። ስለምንታይ እዚ ጉዳይ ከም ዝተፈጸመ ንምንታይ ዕላማ ድሕሪ ቅትለት ኣካላት መዋቲት ፋሕፋሕ ክብል ተደልዩ ግን ጥርጡር ቃሉ ክህብ ኣይደለየን። ድሕሪ ዝገበን ቀልጢፉ ናብ ኢትዮጵያ ምጋሹ ፖሊስ ነቲ ገበን ንሱ ይፈጺምዎ ንኽብሉ ኣኽኢልዎም ኣሎ። እቲ ህፃን ኣብ ኣፍ ደገ ቤተ ክርስቲያን ዝቐመጠ ንሱ ክኸውን ከም ዝኽእል እውን ፖሊስ ይግምቱ። ናብ ኢትዮጵያ ምስ ኣተወ ካብ ተሓታትነት ዘምለጠ ዝመሰሉ ኣስመሮም ፖሊስ ጀርመን ካብቲ ዘለዎ ብምምጻእ ከይወዓሉ ከይሓደሩ ናብ ሕጊ ኣቕሪቦም ኣለዉ። ኣብ ኢትዮጵያ ብኸምዚ ዝበለ ቕልጣፈ ክትሓዝ ምኽኣሉ ንብዙሓት ዘገረመ ናይ ሕጊ ዓወት ኮይኑ ኣሎ። ማዕከናት ዜና ጀርመን ነዚ ዜና እዚ ብቕጽበቴን ናብ ሓፋሽ ኣብፂሕንኦ። ኣብ መወዳእታ ሕዳር ናይ 2025 እዚ ገበን ምስ ተፈጸመ ብዙሕ ሰብ ነቲ ዜና ንምስማዕን ንምቕባልን ከቢድዎ ነይሩ። ገና ሓራስ ሰበይቲ ኣብ ማዓስከር ስደተኛታት ትነብር ኣደ ብኸምዚ ዝኣመሰለ ዘስካሕክሕ ጭካነ ምቕታል ማለት ናይ ፈጻሚ ገበን ኢሰብኣውነት እዩ ዘመላኽት። ብናይ ኣእምሮ ጉድለት ፈጺምዎ ከይበሃል ጥርጡር ቆልዓ ናብ ቤተ ክርስቲያን ኣረኪቡ እዩ ናብ ኢትዮጵያ ሃዲሙ። ናብ ካልእ ኣርእስቲ ምስ ንሰግር ክቡራት ተኸታተልቲ መስትያት ቤትና ኢትዮጵያ ኣብ ምዕራባዊ ዶባታ ኣብ ክልል ቤንሻንጉል ጉሙዝ ሓደ ምስጢራዊ መሰልጠኒ ማእከል ዳዕመ ሰሪዕ ከም ዝሃነፀት ሮይተርስ ኣብ ዘካየዶ መርመራ ኣቃሊዑ። እዚ መዓስከር ኣብ ጎረቤት ሃገር ሱዳን ዝዋጋእ ዘሎ ወተሃደራዊ ጉጅለ ዳዕመ ሰሪዕ ኣሽሓት ተዋጋእቲ ወተሃደራት ዘሰልጥነሉ ምዃኑን ብኢማራት ዓረብ ከም ዝምወልን ጸብጻብ ሮይተርስ ኣረጋጊጹ። እዚ ድማ እቲ ኣብ ዓለም ኣብዚ እዋን ይካየዱ ካብ ዘለዉ ቀተልቲ ግጭታት ዝኾኑ ኩናት ሕድሕድ ሱዳን ካብ ኣፍሪቃን ማእከላይ ምብራቕን ዞባውያን ሓይልታት ይድገፍ ከም ዘሎ ዘርኢ ምዕባለታት ምዃኑ እቲ ሓበሬታ የመልክት። እቲ መዓስከር ኢትዮጵያ ኣብ ኩናት ሱዳን ትሳተፍ ከም ዘላ ናይ መጀመርታ ጭቡጥ መርትዖ ኮይኑ ኣብ ደቡብ ሱዳን ኩናት እናተጋደደ ኣብ ዝኸደሉ ዘሎ እዋን ንሓይልታት ዳዕመ ሰሪዕ ሓደስቲ ወተሃደራት ዝቐርብ ሓደገኛ ክኸውን ዝኽእል ምዕባለ እዩ። እዚ ሓበሬታ እዚ ኣብ ከም ሚድል ኢስት ኣይ ዝኣመሰሉ ማዕከናት ዜና ክቃላሕ ከም ፀንሐ ዝፍለጥ ኮይኑ ሮይተርስ ንዝተፈላለዩ ምንጭታት ተወኪሱ ኣረጋጊጹ ኣሎ።
ሓደ ላዕለዋይ በዓል ስልጣን መንግስቲ ኢትዮጵያ ዝርከብዎም 8 ምንጭታት ከም ዝሕብርዎ ሕቡራት ኢማራት ዓረብ ንህንፀት እቲ ማዓስከር ብገንዘብ ከም ዝመወለትን ነቲ ማዓስከር ብወተሃደራዊ ኣሰልጠንትን ሎጂስቲክስን ደገፍ ከም ዝሃበትን ክግለጽ እንከሎ እዚ ሓበሬታ እዚ ኣብ ውሽጣዊ መዘኻኸሪ ኣገልግሎት ጸጥታ ኢትዮጵያን ኣብ ዲፕሎማስያዊ መስመራትን ከም ዝተዘርግሐን ብሮይተርስ ዝተገምገመን እዩ። ሮይተርስ ኢማራት ዓረብ ኣብቲ ፕሮጀክት ምስታፋን ዕላማ ናይቲ ማዓስከር ብናፃ ወገን ክረጋገጽ ኣይከኣለን። ሚኒስትር ጉዳያት ወፃእቲ ሃገር ንዝቐረበሉ ሕቶ ኣብ ዝሃቦ ምላሽ ኣብ ግጭት ሱዳን ኢድ ከም ዘይብሉን ብዝኾነ ይኹን መገዲ ኣብቲ ተጻብኦታት ከም ዘይተሳተፈን ገሊጹ። ኩናት ሕድሕድ ሱዳን ኣብ 2023 ኣብ መንጎ ሰራዊት ሱዳንን ሓይልታት ዳዕመ ሰሪዕን ቅድሚቲ ናብ ሲቪላዊ ምሕደራ ንምስግጋር ዝተወጠነ ግዜ ብዘካየድዎ ግጭት እዩ ተላዒሉ። ብሰንኪ እዚ ሰፊሕ ጥሜት ኣስፋሕፊሑ ዓሌታዊ ግጭታት ተጋዲዱ ሚልዮናት ሱዳናውያን ናብ ኤርትራ፣ ግብፂ፣ ጫድ፣ ሊብያን ደቡብ ሱዳንን ሃዲሞም። ክልቲኦም ወገናት ካብ ዝተፈላለያ ሃገራት ደገፍ ዝረኽቡ ኮይኖም እዚ ድማ ነቲ ኩናት ነዳድን ናብ ጎረባብቲ ሃገራት ናይ ምግፋሕ ሓደጋ ይውስኸሉን ኣሎ። ሮይተርስ ንሰበስልጣንን ዲፕሎማሰኛታትን ኢትዮጵያ ዝርከብዎም ምስ ህንፀትን ስርሒታትን እቲ ማዓስከር ዝተኣሳሰሩ 15 ምንጭታት ብምዝርራብን ብሳተላይት ንዝተወስደ ምስሊ እቲ ከባብን ከም ጭብጢ ብምሓዝዩ ተንቲኑ። ክልተ ሰበስልጣን ስለያ ኢትዮጵያን እቶም ብሳተላይት ዝተሳእሉ ምስልታትን ኣብቲ ናይ ጸጥታ መዘከርን ዲፕሎማስያዊ ዓንከላትን ንዝሰፈረ ዝርዝር ሓበሬታ ዘረጋግጽ ጭብጢ ኣቕሪቦም። ኣቀማምጣን ስፍሓትን እቲ ማዓስከርን ዝርዝር ክስታትን ተሳትፎ ኢማራት ዓረብን ቅድሚ ሕጂ ኣይተገልጸን። እቶም ምስልታት ስፍሓት ናይ ተሓድሽ ምዕባለ ምስ ህንፀት መደበር መቆጻጸሪ ድሮናት ካብ መሬት ኣብ ጥቕኡ ኣብ ዝርከብ መዕርፎ ነፈርቲ ዝተደኮነ ዘርእዩ እዮም። እቲ ኣብ ርሑቕ ምዕራባዊ ዞባ ቤንሻንጉል ጉሙዝ ኣብ ጥቓ ዶብ ሱዳን ዝርከብ ማዓስከር ዝካየድ ንጥፈታት ካብ ወርሒ ጥቅምቲ ኣትሒዙ ዝተለዓለ ምስልታት ሳተላይት የመልክት። ክቡራት ተኸታተልቲ መስትያት ቤትና ንሎሚ 10 ለካቲት 2026 ዘዳለናዮ ትሕዝቶ መስትያት ቤትና ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مستلي فتحي